ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 11 ሚያዝያ ፍርቂ መዓልቲ ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ንመላእ ህዝቢ ኤርትራ ብሓፈሻ ንምእመናን ክርስትና ድማ ብፍላይ ርሑስ በዓል ትንሳኤ ክኾነልኩም እናተመነኹ ብቐንዲ ኣርእስተ ዜና ፍልም። ፕረዚደንት ኢሳያስ ኣፈወርቂ ንፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ዞባ ቀርኒ ኣፍሪቃ ተቐቢሉ ኣዘራሪቡ። ኣብ ንኡስ ዞባ ሃይኮታ ተሳታፍነት ተምሃሮ ንምዕባይ ኣብ ዋዕላታት ዝሓለፈ ውሳኔታት ብምልኣት ክትግበር ጻውዒት ቀሪቡ። ኮማዊ ሆስፒታል ማይ ዓይኒ ኣብ ምክትታል ቅድምን ድሕርን ሕርስን ሸፈነ ክታበት ህጻናትን ጽቡቕ ገስጋስ ኣመዝጊቡ። ኣሜሪካን ኢራንን ዝርርብ ንምክያድ ወከልተን ናብ ፓኪስታን ልኢኸን። ሰራዊት ናይጀርያ ብዘካየዶ ስርሒት ልዕሊ 30 ሽበራውያን ከም ዝቐተለ ሓቢሩ። ባይቶ ቨነዝወላ ንዳግመ ህዳሰ ጽላት ዕደና ሃገሩ ዝምልከት ሓድሽ ሕጊ ኣጽዲቑ። ዝርዝር ዜና። ፕረዚደንት ኢሳያስ ኣፈወርቂ ትማሊ ዓርቢ 10 ሚያዝያ ኣብ ሰዓታት ድሕሪ ቀትሪ ኣብ መቐበሊ ኣጋይሽ ደንደን ንፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ዞባ ቀርኒ ኣፍሪቃ ኣምባሳደር ሁ ጃንግቹን ተቐቢሉ ኣዘራሪቦም። ፕረዚደንት ኢሳያስ ኤርትራ ምስ ህዝባዊት ሪፓብሊክ ቻይና ብንጡፍ ጽምዶ ክትሰርሕ ዘለዋ ቅሩብነት ብምርግጋጽ ተራ ቻይና ኣብ ዝተፈላለየ ዓለማውን ዞባውን ጉዳያት ክዓዝዝ ኣዘኻኺሮም። ኣብዚ ርእሰ ሓያላት ዝበሃላ ሃገራት ከም ድላየን ዝዕንድራሉ ዘለዋ ዓለም ህዝባዊት ሪፓብሊክ ቻይና ግቡእ ተራኣ ክትጻወት ከም ዘለዋ ድማ ኣገንዚቦም። ፕረዚደንት ኢሳያስ ኣስዒቡ ኣፍሪቃ ብተፈጥሮኣውን ሰብኣውን ጸጋታት ሃብታም ኣህጉር ብምዃና ቻይና ነዚ ዓቕምታት እዚ ኣብ ምምዕባልን ምድንፋዕን ኣበርክቶ ክትገብር ትጽቢት ከም ዝግበረላ ገሊጹ። ፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ዞባ ቀርኒ ኣፍሪቃ ኣምባሳደር ሁ ቻንግቹን ንኤሪና ኣብ ዝሃቦ ሓበሬታ ቀንዲ ዕላማ ዑደቱ ምትሕብባርን ውህደትን ቻይና ምስ ኤርትራን ካልኦት ሃገራት ናይዚ ዞባን ንምሕያል ከምኡውን ሓባራዊ ኣገዳስነት ኣብ ዘለዎ ጉዳያት እወታዊ ተራ ክትጻወት ከም ዝኾነ ሓቢሮም። ኣምባሳደር ሁ ብተወሳኺ ምስ ፕረዚደንት ኢሳያስ ኣብ ምዕባለታት ዞባ ቀርኒ ኣፍሪቃን ውሁድ ሓባራዊ ስትራተጂ ንምስፋን ሰላምን ምርግጋእን ዓሚቑን ሕውነታውን ዘተ ከም ዘካየደ ብምጥቃስ ህዝባዊት ሪፓብሊክ ቻይና ምስ ኤርትራ ዘለዋ ስትራተጂካዊ ዝምድና ንረብሓ ክልቲኡ ህዝብታት ብዘገልግል ንምዕዛዙ ኣበርቲዓ ከም እትሰርሕ ኣረጋጊጹ። ኣብቲ ርክብ ሚኒስትር ጉዳያት ወጻኢ ኣቶ ዑስማን ሳልሕ ተረኺቡ ነይሩ። ኣብ ንኡስ ዞባ ሃይኮታ ተሳታፍነት ተምሃሮ ንምዕባይ ኣብ ዋዕላታት ዝሓለፈ ውሳኔታት ብምልኣት ክትግበር ጻውዒት ቀሪቡ። ወኪል ኤሪና ተስፋ ኣለም ሰሎሙን ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ንኡስ ዞባ ሃይኮታ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ንምዕባይ ኣብ ዝተወደበ ዋዕላታት ዝሓለፈ ውሳነታት ብምልኣት ክትግበር ብ5 ሚያዝያ ኣብ ዝተኻየደ ኣኼባ መተሓሳሰቢ ቀሪቡ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ህያቡ ጎይቶም ኣብ ዘመሓላለፎ መልእኽቲ፣ ዕድላት ትምህርቲ እኳ እንተሰፍሐ ተሳታፍነት ተምሃሮ ግና ምስኡ ዝመጣጠን ከም ዘይኮነ ብምሕባር፣ ጠንቂ ምንቁልቋል ዝኾነ ድሑር ልምድታት ንኽውገድ ብደረጃ ንኡስ ዞባ ኣብ 2021 ኣብ ዝተቓንዐ ዋዕላ ዝሓለፈ ውሳነታት ክትግበር ኣዘኻኺሩ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ተስፉ ተኽላይ ጎኑ፣ ዘይምጥርናፍ ዓድታትን ቁሸታትን፣ መርዓ ትሕቲ ዕድመ፣ ከምኡ እውን ዘይምኽኑይ ብኩራትን ሰበኽ ሳጉማዊ መነባብሮ ንተሳታፍነትን ብቕዓትን ተምሃሮ ብኣሉታ ይጸልዉ ከም ዘለዉ ብምጥቃስ፣ ብደረጃ ዓድታትን ምምሕዳራት ከባብን ዝወጸ ውሽጣዊ ሕጋጋትን መምርሒታትን ብዕቱብ ክትግበርን ጎስጓሳዊ መደባት ክሕይልን ኣተሓሳሲቡ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕን ሓላፊ ጨንፈር ትምህርቲ ዞባ ጋሽ ባርካ መምህር ያሲን መሓመድን ኣብ ዘስምዕዎ ቃል፣ ዝርግሐ ትካላት ትምህርቲ ብምስፋሕ ተጠቃምነት ንምዕባይ ዝተኻየደ ጻዕሪ እወታዊ ጽልዋ እኳ እንተፈጠረ፣ ተሳታፍነት ትሑትን ዘይተመጣጣንን ስለ ዘሎ፣ ኣመሓደርቲ ከባብን ኣነባበርቲ ዓድን ቀላሲ ተራ ክጻወቱ ጸዊዖም። ኣብ መወዳእታ ተሳተፍቲ ንምዕባለ ንጥፈታት ትምህርትን ተሳታፍነት ተምሃሮን ኣብ ዝሕግዙ ዛዕባታትን ኣቐዲሞም ዝሓለፉ ውሳነታትን ብምዝታይ እጃሞም ከም ዘበርክቱ ኣረጋጊጾም። ኣብ ኮማዊ ሆስፒታል ማይ ዓይኒ ክትትል ቅድመ ሕርሲ ናይ ዝገብራ ነፍሰ ጾራት ብዝሒ ብ7 ሚእታዊት ከም ዝዓበየ፣ ኣብ ትካል ጥዕና ናይ ዝሓረሳ ድማ 58 ሚእታዊት ከም ዝበጽሐ ተገሊጹ። ወኪል ኤሪና መሓመድ ዑስማን ዘዳለዎ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። ኮማዊ ሆስፒታል ማይ ዓይኒ ኣብ ምክትታል ቅድምን ድሕርን ሕርስን ሸፈነ ክታበት ህጻናትን ጽቡቕ ገስጋስ ከም ዘመዝገበ ተገሊጹ። ሓላፊ እቲ ኮማዊ ሆስፒታል ነርስ ተስፉ ገብረሂወት ንኤሪና ኣብ ዝሃቦ ሓበሬታ፣ ዝወሃብ ኣገልግሎታት፣ ሓፈሻዊ መርመራታት፣ ደቂሶም ዝሕከሙ፣ ወለንታዊ ምኽርን መርመራን፣ ከምኡውን ክታበትን ምክትታል ሕርስን ከም ዘጠቓልል ኣብሪሁ። ንቕሓት ሕብረተሰብ ኣብ ተጠቃምነት ትካል ጥዕና ንምዕባይ ዝተኻየደ ጎስጓሳት ኣተባባዒ ውጽኢት ይርከቦ ከም ዘሎ ዝጠቐሰ ነርስ ተስፉ፣ ኣብዚ ዓመት ክትትል ቅድመ ሕርሲ ናይ ዝገብራ ነፍሰ ጾራት ብዝሒ ብ7 ሚእታዊት ክዓቢ ከሎ፣ ኣብ ትካል ጥዕና ናይ ዝሓርሳ ድማ 58 ሚእታዊት ከም ዝበጽሐ ኣረዲኡ። ብዘይካዚ፣ ኣብ ትሽዓተ ነቑጣታት ጸረ 13 ሕማማት ክታበት ህጻናት ከም ዝወሃብን ሸፈንኡ 86 ሚእታዊት በጺሑ ምህላውን ብምሕባር፣ ተርእዮ ሕማም ዓሶ ንምቁጽጻር ዝተኻየደ ዕማማት ዘተባብዕ ውጽኢት ከም እተረኽቦ ገሊጹ። ሽኮርን ጸቕጢ ደምን ዝርከብዎም ዘይተመሓላለፍቲ ሕማማት ብብዝሒ ይረኣዩ ስለ ዘለዉ፣ ኩሉ ልዕሊ 40 ዓመት ዝዕድሚኡ ዜጋ ኣብ ትካላት ጥዕና ቀሪቡ ኩነታት ጥዕንኡ ክፈልጥ መኺሩ። ኣብ ንኡስ ዞባ ማይ ዓይኒ ሓንቲ ኮማዊ ሆስፒታል፣ ሓንቲ ማእከል ጥዕናን ሓንቲ መደበር ጥዕናን ከም ዘለዋ ይፍለጥ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ንወከልቲ ጥዕና ዓዲ ኣብ ስርሖም ዝሕግዞም ኣስተምህሮ ካብ 6 ክሳብ 9 ሚያዝያ ኣብ ከተማ ዓሰብ ኣካይዱ። እቲ ኣስተምህሮ ኣብ ጠንቅታት፣ ሳዕቤናት፣ ኣገባባት ምትሕልላፍን ምክልኻልን ሕማም ቲቢ፣ ሕማም ዓሶ፣ ምክትታል ጥንስን ሕርስን፣ ከምኡውን ምክትታልን ምቁጽጻርን ኮም ዝመርሖ ሓባራዊ ጽሬት ዘተኮረ ምንባሩ ሓላፊ እቲ ጨንፈር ዶክተር ዓሊ ሓሎ ገሊጹ። ዕላማ እቲ ኣስተምህሮ ንቕሓትን ኣፍልጦን ወከልቲ ጥዕና ዓዲ ኣብ ምክትታልን ምቁጽጻርን ሕማማት ብምብራኽ፣ ኣብ ከባቢኦም ዝረኣዩ ሕማማት ንምልላይን ቅኑዕ ሓበሬታ ናብ ዝምልከቶም ኣካላት ንምትሕልላፍን ከም ዝኾነ ሓቢሩ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘሚ ቃል፣ እቲ ዞባ ምስ ጎረባብቲ ሃገራት ዘዳውብ ብምዃኑ፣ ስግረ ዶባዊ ሕማማት ንምክትታልን ንምቁጽጻርን ተራን ኣበርክቶን ወከልቲ ጥዕና ዓዲ ወሳኒ ከም ዝኾነ ኣገንዚቡ። ጉዳይ ኣእምሮኣውን ምዕባለኣውን ስንክልና ኮማዊ ሰረት ንምትሓዙ ዝዓለመ ወለዲ፣ ወነንቲ ትካላት ወሃብቲ ኣገልግሎትን ካልኦት ኣካላትን ዝተሳተፍዎ ዘተ ብ8 ሚያዝያ ኣብ ባጽዕ ተኻይዱ። ኣቦ ወንበር ማሕበር ኣእምሮኣውን ምዕባለኣውን ስንኩላን ኣብ ንኡስ ዞባ ባጽዕ ኣቶ ገብረየሱስ ደረስ ኣብ ዘስምዖ ቃል፣ ምምሕዳር ከተማ ንኣባላት ማሕበር ንምድጋፍ ንዝገብሮ ሓገዛት ብምምስጋን፣ ጉዳይ ኣእምሮኣውን ምዕባለኣውን ስንክልና ኮማዊ ሰረት ንምትሓዙ ወነንቲ ትካላትን ውልቀ ሰባትን እጃሞም ከበርክቱ ጸዊዑ። ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ብወገኑ፣ ወለዲ ምስ ኣእምሮኣውን ምዕባለኣውን ስንክልና ዝነብሩ ዜጋታት ዓቢ ጾር ተሰኪሞም ስለ ዘለዉ፣ ነበርቲ ከተማ ባጽዕን ሰብ ጸጋን ግብራዊ ደገፍ ክገብሩሎም ከም ዝግባእ ኣገንዚቦም። ኣቦ ወንበር ማሕበር ኣእምሮኣውን ምዕባለኣውን ስንኩላን ዞባ ሰሜናዊ ቀይሕ ባሕሪ ኣቶ ኣማኑኤል ኣድሓኖም ድማ፣ ቤት ትምህርቲ ምስ ኣእምሮኣውን ምዕባለኣውን ስንክልና ዝነብሩ ዜጋታት ንምስራሕ ዕቱብ ጻዕርታት ክካየድ ተላብዮም። ተሳተፍቲ ብወገኖም፣ ጉዳይ ምስ ኣእምሮኣውን ምዕባለኣውን ስንክልና ዝነብሩ ዜጋታት ኮማዊ ሰረት ንምትሓዙ ዝግበር ዘሎ ጻዕሪ ቀጻልነት ክህልዎ ተላብዮም። ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣሜሪካን 2 ሰሙን ዝጸንሕ ግዝያዊ ምቁራጽ ተኹሲ ክገብራ ድሕሪ ምስምምዐን ዝርርብ ንምክያድ ወከልተን ናብ ፓኪስታን ልኢኸን። ኣብዚ ፈላሚ ዘተ ኣሜሪካ ብምክትል ፕረዚደንት ጄዲ ቫንስን ፍሉይ ልኡኽ ስቲቭ ዊትኮፍን ብዝተመርሐ ጉጅለ፣ ኢራን ድማ ኣፈኛ ባይቶ ዶክተር መሓመድ ባገር ቃሊባፍ ብዝመርሖን ሚኒስተር ጉዳያት ወጻኢ፣ ጸሓፊ ቤት ምኽሪ ምክልኻልን ኣመሓዳሪ ማእከላይ ባንክን ዝጠርንፈን ጉጅለ ልኡኽ ተወኪለን ኣለዋ። ምክትል ፕረዚደንት ትራምፕ ጃዲ ቫንስ ናብ ፓኪስታን ቅድሚ ምንቃሉ ኣብ ዝሃቦ መግለጺ፣ ኢራን ንሰላም ድልውነት እንተሃልይዋ እቲ ዝርርብ ዕዉት ከም ዝኸውን ሓቢሮም። ኣፈኛ ባይቶ ኢራን ዶክተር መሓመድ ባገር ቃሊባፍ ብወገኑ፣ ኣሜሪካ ነቲ ኢራን ኣቕሪባቶ ዘላ 10 ነጥብታት ዝሓዘ እማመ ብእወታ ምስ እትቕበል እቲ ዝርርብ ትርጉም ከም ዝህልዎ ኣሚቱ። እቲ ብኢራን ዝቐረበ እማመ ኣብ ልዕሊኣን መሻርኽታን ዝካየድ መጥቃዕትታት ደው ክብል፣ ብደብዳብ ኣሜሪካን እስራኤልን ናይ ዝወረዳ ክሳራታት ካሕሳ ክኽፈል፣ እገዳታት ጠቕሊሉ ክለዓል፣ ብባይቶ ጸጥታ ውድብ ሕቡራት ሃገራትን ኣህጉራዊ ተቖጻጻሪ ኑክሌሳዊ ጸዓትን ዝተመሓላለፈ ውሳኔታት ክስረዝ፣ ሰራዊት ኣሜሪካ ካብ ዞባ ማእከላይ ምብራቕ ጠቕሊሉ ክወጽእ፣ ዩራኒየም ናይ ምምዕባል መሰላ ክኽበር፣ ከምኡ እውን ብመጻብቦ ሆርሙዝ ዝካየድ ምንቅስቓስ ንግዳውያን መራኽብ ኣብ ትሕቲ ቁጽጽር ሰራዊት ኢራን ክኸውንን ክፍሊት ክግበረሉን ዝብል ነጥብታት ዝርከቦ እዩ። ፕሬዚደንት ትራምፕ ነቲ ብኢራን ዝቐረበ እማመ ዘይእኹልን ንረብሓታት ኣሜሪካን መሻርክታን ዘየማልእን ክብል ከም ዝነጸጎ ዝዝከር እዩ። በዚ ድማ ኣብ እማመታትን ጠለባትን ክልቲአን ሃገራት ብዘሎ መሰረታዊ ፍልልያት እቲ ዝርርብ መሰረታዊ ፍታሕ ከምጽእ ዘሎ ተኽእሎ ጸቢብ ምዃኑ ይእመት። እዚ ከምዚ ኢሉ እንከሎ እስራኤልን ሊባኖስን ምቁራጽ ተኹሲ ክገብራ ከም እተሰማምዓ ብምጥቃስ ዝመጽእ ሰሙን ኣብ ኣሜሪካ ፈላሚ ዝርርብ ከም ዘካይዳ ገሊጸን። ሰራዊት ናይጀርያ ብ10 ሚያዝያ ኣብ ማእከላይ ሸነኽ ክፍለ ሃገር ፕላትዩ ብዘካየዶ ስርሒት ልዕሊ 30 ሽበራውያን ከም ዝቐተለ ሓቢሮም። እቲ ስርሒት መልሰ ግብሪ ናይቲ ብ9 ሚያዝያ ኣብቲ ከባቢ ዝተፈጸመን ልዕሊ 20 ኣባላት ሰራዊት ዝቐተለን ሽበራዊ መጥቃዕቲ ምዃኑ ኣዘዝቲ ሰራዊት ናይጀርያ ገሊጾም። በዚ ዝተዋሃደ ስርሒት ዓሰርተታት ሽበራውያን ከም ዝቖሰሉ ዝሓበሩ እቶም ኣዘዝቲ ከም ዝቕጽል ኣፍሊጦም ኣለዉ። ከም ኣካል እቲ ስርሒት መንግስቲ ናይጀርያ ኣብ ክፍለ ሃገር ፕላትዩ ሰዓታት እቶ እቶ ኣዊጁሎም። ኣብ ዝሓለፈ ሰሙን ኣብታ ክፍለ ሃገር ብዝተኻየደ ሽበራዊ መጥቃዕቲ ልዕሊ 30 ሰባት ከም እተቐትሉ ጸብጻባት የረድኦም። ጸጥታዊ ቅልውላው ምዕራብ ኣፍሪቃዊት ሃገር ናይጀርያ ብቐንዱ ድማ ሰሜናዊ ክፋል እቲ ሃገር እናንቆልቆለ ይኸይድ ከም ዘሎ ናይ ቀረባ ተዓዘብቲ ይጠቕሱ። ባይቶ ቨንዙዌላ ንዳግመ ህዳሰ ጽላት ዕደና ሃገሩ ዝምልከት ሓድሽ ሕጊ ኣጽዲቖም። እቲ ብዓብላሊ ድምፂ ዝሓለፈ ውሳኔ ኣብቲ ጽላት ዘቤታውን ኣህጉራውን ወፍሪ ክግበርን ጽኑዕ ሃገራዊ ቁጽጽር ክካየድን ዘኽእል እዩ። እዚ ወርቅን ካልኦት ስትራቴጂካውያን ማዕድናትን ንምድህሳስን ንምዕዳንን ዘኽእል ሕጊ ነቲ ጽላት ብምምዕባል ቁጠባ ሃገሩ ኣብ ምድንፋዕ እወታዊ ተራ ከም ዝህልዎ ባይቶ ቨንዙዌላ ኣሚቱሎ። ብመሰረት ሓበሬታ እቲ ባይቶ እቲ ን30 ዓመታት ዝጸንሐ ሕጊ ኣብ ነፍሲ ወከፍ 10 ዓመታት ክልተ ግዜ ክሕደስ ምዃኑ ተፈሊጡ። ይኹን እምበር እዚ ሰፊሕ ኣህጉራዊ ወፍሪ ከም ዘሳትፍ ዝጠቐሰ ሓድሽ ሕጊ ንግዳማዊ ምትእትታው ባይታ ዝኸፍት ክኸውን ከም ዝኽእል ተንተንቲ ይእምቱ። ኣሜሪካ ኣብ ፈለማ 2026 ኣብ ቨነዝዌላ ወተሃደራዊ ስርሒት ብምክያድ ንጽላት ነዳዲ እቲ ሃገር ተቋጻጺራቶ ከም ዘላ ይፍለጥ። ጋቦን ተጠቃምነት ማሕበራዊ መራኸቢታት ንትሕቲ 16 ዓመት ዝዕድሚኦም ቆልዑ ከልኪላ። ዕላማ እቲ ብቐጥታ ተግባራዊ ኮይኑ ዘሎ ስጉምቲ ቆልዑ ብመንገዲ ማሕበራዊ መራኸቢታት ንዝመጾም ጉጉይ ሓበሬታን ማሕበራዊ ጸገማትን ንምግታእ ምዃኑ መንግስቲ ጋቦን ሓቢሩ። ነቲ ሕጊ ኣብ ልዕሊ ዝጠሓሱ ውልቀ ሰባትን ትካላትን ከቢድ መቕጻዕቲ ከም ዝብየን ዝገለጹ ሰብ መዚ ጋቦን ወለዲ ኣብ ምክትታል ደቆም ክጥንቀቑ ኣተሓሳሲቦም። ብርክት ዝበላ ሃገራት ኣሉታዊ ሳዕቤናት ማሕበራዊ መራኸቢታት ኣብ ቆልዑ ብምርዳእ ንትሕቲ 16 ዓመት ዝዕድሚኦም ክእግዳ ጸኒሐን ኣለዋ። ማሕበራዊ መራኸቢታት ኪኖቲ ዝህቦ ረብሓታት ኣብ ቆልዑ ኣሉታዊ ሳዕቤናቱ እናዓበየ ይመጽእ ከም ዘሎ እዮም ክኢላታት ዝጠቕሱ። ኣርባዕተ ጠፈርተኛታት ዝሓዘት መንኮርኮር ኣሜሪካ ን10 መዓልታት ኣብ ክሊ ወርሒ ክተካይዶ ዝጸንሐት ተልእኾ ዛዚማ ናብ ምድሪ ተመሊሳ። እታ መንኮርኮር ትማሊ 10 ሚያዝያ ኣብ ሰላማዊ ውቅያኖስ ብሰላም ከም ዝዓለበት ማእከል ምርምር ጠፈር ኣሜሪካ ናሳ ሓቢሩ ኣሎ። በዚ ድማ ኣሜሪካ ሰብ ዝሓዘት መንኮርኮር ናብ ወርሒ ንምልኣኽ ዘካየደቶ ናይ ልዕሊ 50 ዓመታት ትጽቢት ክውን ከም ዝኾነ ተገሊጹ። እዛ መንኮርኮር ናብቲ ዝረሓቐ ክፋል ወርሒ ብምብጻሕ ኣቐዲሙ ተመዝጊቡ ንዝነበረ ርሕቀት ከም ዝሓለፈቶ እዩ ዝጥቀስ። እዚ ከምዚ ኢሉ እንከሎ እቲ ተልእኾ ነቲ ኣሜሪካ ኣብ 2028 ሰብ ዝሓዘት መንኮርኮር ናብ ወርሒ ንምልኣኽ ኣውፂኣቶ ንዘላ መደብ ባይታ ከም ዘጣጥሕ ተገሊጹ ኣሎ። እዛ ሰለስተ ኣሜሪካውያንን ሓደ ካናዳውን ጠፈርተኛታት ዝሓዘት መንኮርኮር ብ1 ሚያዝያ ናብ ጠፈር ከም እተወንጨፈት ይፍለጥ። ሩስያን ዩክሬንን ብምኽንያት በዓል ትንሳኤ ን32 ሰዓታት ዝጸንሕ ምቁራጽ ተኹሲ ክገብራ ተረዳዲአን። ዩክሬን ምቁራጽ ተኹሲ ክግበር ኣቐዲማ ምጽዋዓ ዝፍለጥ ኮይኑ፣ ፕሬዚደንት ቭላድሚር ፑቲን ድማ ትማሊ 10 ሚያዝያ ኣብ ዝሃቦ መግለጺ ነቲ ጻውዒት ከም እተቐበሎን ከም ዘተግብሮን ሓቢሮም። ፕሬዚደንት ፑቲን እዚ ተወሲኑ ዘሎ ግዜ ክሳብ ዘብቅዕ ሰራዊቱ ኣብ ልዕሊ ዕላማታት ዩክሬን ከካይዶ ንዝጸንሐ መጥቃዕትታት ደው ከብሎ ኣዚዙሎ። ይኹን እምበር ነቲ ስምምዕ ብምጥሓስ ብወገን ዩክሬን ክካየድ ንዝኽእል መጥቃዕቲ ዓጸፌታ ምላሽ ከም ዝወሃቦ ፕሬዚደንት ፑቲን ኣጠንቂቑ ኣሎ። ህዝባዊት ሪፓብሊክ ቻይናን ሰሜን ኮርያን ኣብ ትግባረ ኣቐዲሙ ዝተበጽሐ ስምምዓት ዘትየን። እቲ ዝርርብ ሚኒስተር ጉዳያት ወጻኢ ቻይና ዋንግ ዪን ሚኒስተር ጉዳያት ወጻኢ ሰሜን ኮርያ ቾ ሶን ሁይን ትማሊ 10 ሚያዝያ ኣብ ከተማ ፒዮንግያንግ ኣብ ዘካየድዎ ርክብ እዩ ተኻይዱ። ፕሬዚደንታት ቻይናን ሰሜን ኮርያን ኣብ ፈለማ ወርሒ መስከረም ናይ ዝሓለፈ ዓመት ኣብ ከተማ ቤጂንግ ተራኺቦም ኣብ ምምዕባል ክልተኣዊ ዝምድናታት ዘተኮረ ስምምዕ ከም እተፈራረሙ ዝዝከር እዩ። ብዘይካዚ ሚኒስተራት ጉዳያት ወጻኢ ክልቲአን ሃገራት ኣብ መወዳእታ ወርሒ መስከረም 2025 ኣብ ከተማ ቤጂንግ ኣብ ዘካየድዎ ዝርርብ ሃገራቶም ጠንቂ ጸጥታዊ ቅልውላው ንዝኸውን ዘሎ እንኮ ቆጽራዊ ዓለማዊ ስርዓት ብሓባር ከም ዝምክትኦ ምግላጾም ይፍለጥ። ብዘይካዚ ቻይናን ሰሜን ኮርያን ዞባውን ኣህጉራውን ጸጥታ ንምውሓስ ምትሕግጋዘን ከም ዘሐይላ ሓቢረን ኣለዋ። ክልቲአን ሃገራት ኣብ መዳያት ቁጠባ፣ ንግዲ፣ ወፍርን ካልእን ክትሓጋገዛ ምዃነን እውን ኣነጺረን። ኩሉ መዳያዊ ዝምድና ቻይናን ሰሜን ኮርያን ብፍላይ ኣብ ዝሓለፈ ቀረባ ዓመታት እናሰፍሐን እናደልደለን ምምጽኡ ጸብጻባት የረድኡ። ኣውስትራልያን ሲንጋፖርን ኣብ ውሕስነት ጸዓት ዘተኮረ ስምምዕ ከም እተፈራረማ ሓቢረን። እዚ ቀዳሞት ሚኒስተራት ክልቲኤን ሃገራት ትማሊ 10 ሚያዝያ ኣብ ሲንጋፖር ዝኸተምዎ ስምምዕ፣ ኣውስትራልያ ንመጠን ናይቲ ብመልክዕ ፈሳሲ ናብ ሲንጋፖር እትልእኾ ባህርያዊ ጋዝ ክብ ክተብሎ ዘኽእል እዩ። ሲንጋፖር ኣስታት ሰለስተ ሲሶ ጠለባት ባህርያዊ ጋዝ ካብ ኣውስትራልያ ከም እትሽምቶ ዝፍለጥ ኮይኑ፣ በዚ ሓድሽ ስምምዕ መሰረት ብዕጽፊ ክተዕብዮ ምዃና ተፈሊጡ ኣሎ። ኣውስትራልያ ብወገና ካብ ሲንጋፖር ንእትገብሮ ሸመተ ነዳዲ ክብ ክተብሎ ምዃና ኣብቲ ስምምዕ ተጠቒሱ ኣሎ። ትግባረ ናይ ስምምዕ ካብ መወዳእታ 2026 ከም ዝጅምር ክልቲኤን ሃገራት ኣፍሊጠን ኣለዋ። ኣሜሪካ ኣብ ልዕሊ ኩባ ወሲናቶ ዘላ ክርደና ነዳዲ ክተልዕሎ መንግስቲ ሩስያ ጸዊዑ። ብሰንኪ እቲ ስጉምቲ ኣብቲ ሃገር ከቢድ ማሕበረ ቁጠባዊ ጸገማት ተፈጢሩ ከም ዘሎ ዝገለጸት ሩስያ ብቕልጡፍ ክለዓል ኣተሓሳሲባ። ካብ 1960ታት ኣብ ልዕሊ ኩባ ቁጠባዊ እገዳ ኣጽዲቓ ዘላ ኣሜሪካ፣ ካብ ፈለማ 2026 ድማ ናብቲ ሃገር ነዳዲ ከይኣቱ ከም ዝኸልከለት ዝዝከር እዩ። ኩባ ዝዓበየ ጠለባት ነዳዲኣ ካብ ቨነዝወላ ክተማልእ ምጽናሓ ዝፍለጥ ኮይኑ፣ ኣሜሪካ ንጽላት ነዳዲ ቨነዝወላ ብምቁጽጻር ከም ዝዓገተቶ ጸብጻባት የረድኡ። ሩስያ ምስ ኣሜሪካ ብምርድዳእ ኣብ ኩባ ተፈጢሩ ዘሎ ሕጽረት ነዳዲ ንምቅላል መራኽብ ክትልእኽ ጀሚራ ከም ዘላ ይፍለጥ። ዜናታት ንምዝዛም ቀንዲ ነጥብታቱ። ፕረዚደንት ኢሳያስ ኣፈወርቂ ንፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ዞባ ቀርኒ ኣፍሪቃ ተቐቢሉ ኣዘራሪቡ። ኣብ ንኡስ ዞባ ሃይኮታ ተሳታፍነት ተምሃሮ ንምዕባይ ኣብ ዋዕላታት ዝሓለፈ ውሳኔታት ብምልኣት ክትግበር ጻውዒት ቀሪቡ። ኮማዊ ሆስፒታል ማይ ዓይኒ ኣብ ምክትታል ቅድምን ድሕርን ሕርሲ ሸፈነ ክታበት ህጻናትን ጽቡቕ ገስጋስ ኣመዝጊቡ። ኣሜሪካን ኢራንን ዝርርብ ንምክያድ ወከልተን ናብ ፓኪስታን ልኢኸን። ሰራዊት ናይጀርያ ብዘካየዶ ስርሒት ልዕሊ 30 ሽበራውያን ከም ዝቐተለ ሓቢሩ። ባይቶ ቨንዝወላ ንዳግመ ህዳሰ ጽላት ዕደና ሃገሩ ዝምልከት ሓድሽ ሕጊ ኣጽዲቑ። ዝኸበርኩም ተዓዘብትና፣ ንሰዓት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ደጊመ ርሑስ በዓል ፋሲካ ክኾነልኩም እምነ። ሰላም።